ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ኣብዚ ሕጂ እዋን ዝበጽሓና ዜና ኣቕርበልኩም። ንኤርትራን ኢትዮጵያን ዘራኽብ መስመር መጓዓዝያ ምድሪ ደባይ ሲማ ቡሬ ሎሚ 11 መስከረም ብወግዒ ተኸፊቱ። ነዚ ድሕሪ ናይ ኣስታት 20 ዓመታት ምቁራጽ ንምንቅስቓስ ህዝብን ንብረትን ካብን ናብን ኤርትራን ኢትዮጵያን ዘገልግልን ምስ ወደብ ዓሰብ ዝተኣሳሰርን ኣገዳሲ መስመር ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድን እዮም መሪቖም ከፊቶሞ። ኣብቲ ጽምብል ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕሬዚደንት ኣቶ የማነ ገብረኣብ፣ ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሕመድ መሓመድ ካሪካረ፣ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ከምኡውን ካልኦት ኣዘዝቲ ሰራዊትን ሰበ ስልጣንን፣ ብወገን ኢትዮጵያ ድማ ኤታ ማጆር ሹም ሰራዊት ኢትዮጵያ ጀነራል ሰዓረ መኮነንን ምክትል ቀዳማይ ሚኒስተር ደመቀ መኮነንን ተሳቲፎም። ኣብ ከባቢ ቡሬ ብክልቲኡ ሸነኽ ንምኽፋት ናይቲ መስመር ንምጽምባል ኣብ ዝተኻየደ ስነ ስርዓት፣ ሱልጣን ረሓይታ ዓብዱልቃድር ዳውድ ዝርከቦም ዓበይቲ ዓድን ብኣማኢት ዝቑጸሩ ኣባላት ሓይልታት ምክልኻል ኤርትራን ኢትዮጵያን ንመራሕቲ ክልቲኤን ሃገራት ድሙቕ ኣቀባብላ ገይሮምሎም። ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ኣብ ጽምብል እዚ ድሕሪ ምስታፎም ናብ ኣስመራ ብምምላስ ንተመሳሳሊ ዕላማ ናብ ነቑጣ ዶብ ሰርሓ ዛላምበሳ ተጓዒዞም ኣለዉ። ብ9 ሓምለ 2018 ምስ ተኸተመ ሓበራዊ ኣዋጅ ሰላምን ምሕዝነትን ክልቲኦም መንግስታት ኣብ መንጎ ኤርትራን ኢትዮጵያን ናይ መጓዓዝያ፣ ንግድን ቴሌኮሙኒኬሽን ርክብ እንደገና ክጅምር ዝብል ነጥቢ ይርከቦ። በዚ መሰረት ቀጥታዊ ኣገልግሎት ቴሌኮሙኒኬሽን ብ9 ሓምለ፣ ኣገልግሎት መጓዓዝያ ኣየር ብ18 ሓምለ፣ ኣገልግሎት መጓዓዝያ ባሕሪ ድማ ብ5 መስከረም ከም ዝጀመረ ይዝከር። ውፅኢት ኢበላ ተዃሓላ ምሳየ ምሳይ ወዓላ፣ እስኪ ትሽምበሉ ዝለሉ ምሳየ ምሳይ ወዓሉ። ውፅኢት ኢበላ ተዃሓላ ምሳየ ምሳይ ወዓላ፣ እስኪ ትሽምበሉ ዝለሉ ምሳየ ምሳይ ወዓሉ።